ሰላም ዝኸበርኩም ተኸታተልቲ ሲኔማ ሰመረ። ንሎሚ ንሓንቲ ኣብ ግዜ ንእስነታ ብዝነበራ ልዑል ፍቕሪ ኩዕሶ መርበብ ሕጽኖታ ከየስተማቐረት ናብ ሜዳ ዝወረደት ኤርትራዊት ጓል ኣንስተይቲ ኢና ከነላልየኩም። ቅድሚኡ ግን ዕለታዊ ዜና ብሽክለታ ከነቐድም። ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ዝሳተፎ ናይ ሓደ መዓልቲ ውድድር ቤንቺ ቺማይ ቤንቺ ሰሉስ 3 ጥቅምቲ ንመበል 36 ግዜኡ ኣብ ኤንጋዲት ሃገር ቤልጅየም ተኻይዱ። ኣብዚ ብርክት ዝበሉ ዓበይቲ ተቐዳደምቲ ዓለምና ዝተሳተፉሉ ውድድር ተቐዳደምቲ 198.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ድማ ኢጣልያዊ ኣባል ጋንታ ኣሬካ ሳምሲክ ሉካ ሞዛቶ ንውድድሩ ብ4 ሰዓትን 22 ደቂቕን 54 ካልኢትን ብምዝዛም ዕዉት ናይዛ ናይ ሓደ መዓልቲ ውድድር ኮይኑ። ቤልጅማዊ ኣባል ኣሜሪካዊት ክለብ ሊደር ትሬክ ኤድዋርድ ቲዩንስን ዴንማርካዊ ኣባል ጋንታ ኣልፔሲን ሶረን ክራግ ኣንደርሰንን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዛ ውድድር ተጸሚዱ ዝወዓለ ኤርትራዊ ቢንያም ግርማይ ካብ ዕዉት መድረኽ ሉካ ሞዛቶ ብ8 ካልኢት ድሒሩ መበል 21 ተርታ ሒዙ ውድድሩ ዛዚሙ። ዝቕጽል ውድድር ቢንያም ግርማይ ዝመጽእ 8 ጥቅምቲ ንመበል 117 ግዜኡ ኣብ ፈረንሳ ኣብ ዝካየድ ፓሪስ ቱርስ ክኸውን እዩ። ኣባል ኣሜሪካዊት ክለብ ሊድል ትሬክ ናትናኤል ተስፋጽዮን ኣብቲ ንመበል 102 ግዜኡ ኣብ ሃገረ ጥልያን ዝተኻየደ ትረቫሊ ቫራሲነ ዝተሰምየ ናይ ሓደ መዓልቲ ውድድር ተጸሚዱ ውዒሎም። ኣብዛ መድረኽ ተቐዳደምቲ 196.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ኣባል ቤልጅማዊት ክለብ ሶዳል ኩዊክ ስቴፕ ኢልያን ቫን ዊልደር ንውድድሩ ብ4 ሰዓትን 36 ደቂቕን 11 ካልኢትን ብምዝዛም ዕዉት ናይዛ ናይ ሓደ መዓልቲ ውድድር ኮይኑ። ኤኳዶራዊ ሪቻርድ ካራፓዝ ብ16 ካልኢታት ድሒሩ ካልኣይ፣ ሩስያዊ ኣሌክሳንደር ቭላሶቭ ብ18 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ስሎቬንያውያን ፕሪሞዝ ሮግሊችን ታዴ ፖጋቻን ድማ ብቐደም ተኸተል ራብዓይን ሓምሻይን ተርታ ሒዞም። ኣብዛ ውድድር ክሳተፍ ዝወዓለ ኤርትራዊ ናትናኤል ተስፋጽዮን ብዘይተፈልጠ ምኽንያት ውድድሩ ክዛዝም ኣይከኣለን። ኣብ ናይ ስፖርት ዓለም ግዜኣ ሓንሳብያ ካብ ጸወታ በኺራ። ዕለተ መርዓኣ ስለ ዝነበረ ትገብሮ ነገር ኣይነበራን። ኣብቲ ግዜ ብዝነበራ ልዑል ወንን ፍቕርን ኩዕሶ መርበብ ኣብ ዕለተ መርዓኣ መዓልቲ ቬሎኣ ደርብያ ናብ ፖሾፊላ ክትከይድ ኣይምጸልአትን። ግን ዘይትስገር ዕለት ኮይናታ። ነቲ ተሃራፊ ናይ ሕጽኖት ግዜ ከስተማቕር ከይበለት ኣብ ሰሙናያ ናብ ፖቾፊላ ጉዕዞ ተተሓሒዛቶ። ኮኾብ ተጻዋቲት ነበር ኩዕሶ መርበብ ጋንታ ምድላው መግቢ ሰሚራ መሓመድ ሳልሕ። ሰሚራ ኣብ 1978 ካብ ኣቦኣ ኣቶ መሓመድ ሳልሕ ኢብራሂም ከምኡውን ካብ ኣዲኣ ፋጥማ ሳልሕ ኣሕመዲን ኣብ ገጀረት ዓቢ ኣስመራ ተወሊዳ። ዕድመ ሰሚራ ፍልጠት ንኽምእርር ድልው ኣብ ዝኾነሉ ግዜ ድማ ናይ መባእታ ደረጃ ትምህርታ ኣብ ቤት ትምህርቲ ፍኖተ ጥበብ ተኸታቲላ። ናይ ማእከላይ ደረጃ ትምህርታ ከኣ ሓደ ዓመት ኣብ ኣዱሊስ ተማሂራ ንዝተረፈ ናብ ፍኖተ ጥበብ ተመሊሳ መሊኣቶ። ኣብ ትምህርቲ ጽቡቕ ተገዳስነት እናርኣየት ትስጉም ዝነበረት ሰሚራ ናይ ካልኣይ ደረጃ ትምህርታ ኣብ ቤት ትምህርቲ ሓላይ ዛዘመት። ካብ ስድራ ቤት ሰሚራ ዝኾነ ኣብ ስፖርት ዝነጥፍ ሰብ ኣይነበረን። ንሳ ግን ብውልቃ ኣብ መባእታ ቤት ትምህርቲ ፍኖተ ህይወት እናተምሃረት እንከላ ብዝሓደራ ልዑል ፍቕሪ ኩዕሶ መርበብ ምስ ደቂ ቤት ትምህርታን ደቂ ገዛውታን ክትጻወት ጀሚራ። ቀጻሊ ልምምድ ድማ ንሰሚራ ኣብ ኩዕሶ መርበብ ዝነበራ ፍቕሪ ልዕሊ ዓቐን ክሕይል ባይታ ፈጢሩ። ሰሚራ ኣብ ንኡስ ዕድሚኣ ንፍቕሪ ኩዕሶ መርበብ ተስተማቕረሉ ኣብ ዝነበረት እዋን ዕንቅፋት ክፈጥረላ ዝኽእል ሓሳብ ኣብ ስድራ ቤታ ተላዒሉ። ወላዲኣ ኣቶ መሓመድ ሳልሕ ኢብራሂም ጓሉ ኣብ ትምህርቲ ደኣ እምበር ኣብ ስፖርት ክትነጥፈሉ ብዘይምድላዩ ኣብ ልቢ ሰሚራ ሰሪቱ ንዝነበረ ፍቕሪ ኩዕሶ መርበብ ብዓውታ ክቃወሞ ጀመረ። ሰሚራ ግን ካብ ገዝኣ ከውጽኣ ዝኽእል ዝተፈላለዩ ምኽንያታት እናምጸት ካብ መዛንዋ ክትተርፍ ኣይመረጸትን። ቀጸለቶ ደኣ። እኳ ደኣ ኣብ ክለባት እውን ናይ ምጽዋት ዕድል ረኸበት። ጎኒ ጎኒ ናይ ወላዲኣ ናይ ምሉእ ስድራ ቤት ኣብያ እውን ተወሰኾ። ሰሚራ ግን ንኹሉ ብድሆታት ተጻዊራ ጉዕዞኣ ትቕጽል ነበረት። ምስ ምምጻእ ናጽነት ኤርትራን ዕቤት ሰሚራ ኣብ ስፖርትን ግን ወላዲኣ ሓሳቡ ብምቕያር ጓሉ ሰሚራ ተሃና ከተውጽእ ፈቐደላ። ኣብ 80ታት ኣብ ኣስመራ ልዕሊ ናይ ክለባት ናይ ኣብያተ ትምህርቲ ውድድራት እዩ ልዑል ጠመተ ደገፍትን ኣቓልቦን ዝወሃቦ ነይሩ። ሰሚራ ነዚ ዕድል እዚ ብምጥቃም ኣብ ናይ መባእታን ማእከላይን ደረጃ ንቤት ትምህርታ ፍኖተ ህይወት ወኪላ ኣብ ዝተፈላለዩ ውድድራት ተሳቲፋ። ቅድሚ ናጽነት ሰሚራ ኣብ 1990 ንክለብ ሓይሊ ባሕሪ ወኪላ ተጻዊታ። ድሕሪ ናጽነት ድማ ኣብ 1993 ንኻልኣይ ደረጃ ቤት ትምህርቲ ሓላይ ወኪላ ውድድራ ብምክያድ ኣብ ዝሰዓበት ዓመት ማለት ኣብ 1994 ናብ ጋንታ ሰላም ተጸንቢራ። ኣብ ጋንታ ሰላም ነዊሕ ከይጸንሐት ምስ ደቂ ጋንታኣ ብጥርኑፍ ናብታ ኣብ ውድድራት ቀዳማይ ዲቪዥን ትነጥፍ ዝነበረት ካብ ሓያላት ክለባት ናይቲ ግዜ ምድላው መግቢ ተሰጋጊራ። ኣብቲ ዓመት ሻምፒዮን ኩዕሶ መርበብ ዞባ ማእከል ኣብ ዝነበረሉ ግዜ ምስ ጋንታ ምድላው መግቢ እናተወሃሃደት ብሉጽ ምንቅስቓስ ብምርኣይ ብልጽቲ ኣጥቃዒት ተባሂላ ክትሽለም በቒዓ። ኣብ መስመር ምጥቃዕ ትስለፍ ዝነበረት ሰሚራ መሓመድ ሳልሕ ህራማ ኣዝዩ ሓያልን ተሪርን ከም ዝነበረ እዩ ናይቲ ግዜ ፈለጥታ ዝምስክሩ። ኣብቲ ግዜ እቲ ሃኒጻቶ ዝነበረት ኣቃውማን ብተፈጥሮ ዝተዓደላ ቁመትን ድማ ኣብ መስመር ምጥቃዕ ንኽትጻወት ምኽንያት ከም ዝነበረያ ሰሚራ ትገልጽ። ሰሚራ ብጽቡቕ ትግስግሰሉ ኣብ ዝነበረት ግዜ ግን ሓደ ነገር ተፈጥረ። ወላዲ ሰሚራ ኣቶ መሓመድ ሳልሕ ንጓሉ ካብ ስፖርት ዓለም ክዓግተሉ ዝኽእል ነገር ሓሰበ። ከዐውተኒ ይኽእል እዩ ዝበሎ ሜላ ድማ ፈጠረ። ንሰሚራ ከመርዕዋ ብደገ ደግኡ ተሰማምዐ። ካብ 10ይ ናብ 11 ክፍሊ ሓሊፋ ኣብ ንጥፈታት ክረምታዊ ማእቶት ተጸሚዳ ዝነበረት ሰሚራ ክትምርዖ ምዃናን መርዓኣ ክልተ ሳምንታት ከም ዝተረፎን ብወላዲኣ ተነግረት። እታ ንሞያኣ ክትብል ዝተፈላለዩ ብድሆታት እናሰገረት ትቕጽል ዝነበረት ሰሚራ፣ ኣብ መወዳእትኡ ተዓጊታ ንድሌት ወላዲኣ ከተስምር ነቲ መርዓ ረድያ ተቐቢላቶ ከም ዘላ ንስድራ ቤታ ሓበረቶም። ሰሚራ ንመርዓ ሕራይ ክትብል ዝኸኣለት ወላዲኣን ሕጹያን ቃል ብዝኣተውላ መሰረት እዩ። ድሕሪ ምምርዓዋ ትምህርታ ክትቅጽልን ናብ ፖቸፊላ ከይዳ ናይ ኩዕሶ መርበብ ጽምኣ ከተርውን ድማ ኣካል ናይቲ ንወላዲኣን በዓል ቤታን ቃል ዘእተወቶም ስምምዕ ነበረ። ሰሚራ ኣብ ምድላው መግቢ መጻውታ ንዝነበራ ትምርዖ ከም ዘላ ንኽትሕብረን ዓቐብ እዩ ኮይንዋ። ነዚ ዝሰምዓ ብጾታ ኩለን ሕማቕ ተሰምዐን። ደቂ ጋንታኣ ሰሚራ እንተተመሪዓ ስፖርት ክትገድፎ እያ ዝብል ስግኣት ሓደረን። ንሳ ግን ከም ዘይተቋረጾን እኳ ደኣ ናጽነት ብዝተሓወሶ ብዝለዓለ መልክዑ ክትነጥፈሉ ምዃና እያ ሓቢራተን። ብ23 ሓምለ 1995 ድማ ሰሚራ ምስ ኣቶ ዑስማን እስማዒል ቃል ኪዳን ኣሰረት። ሕጽኖት ዓቕሚ ኣዳም ዝበጽሐ ጎበዝን ዓቕሚ ሄዋን ዝበጽሐት ጎርዞን ዘስተማቐርዎ ተሃራፍን ተፈታውን ግዜ ኮይኑ፣ ኣብ ዕድመ ናይ ሓደ ወዲ ሰብ ክድገም ዘይክእል ናይ ህይወት መቐረት እዩ። ኣብ ባህልን ልምድን ሕብረተሰብ ኤርትራ፣ መርዓውቲ ብሓፈሻ፣ መርዓት ድማ ብፍላይ፣ ካብታ ትሕጸነላ ቤት ንግዳም ክትወጽእ ንቡር ኣይኮነን። ካብ ከምዚ ዓይነት መረዳእታን ኣተሓሳስባን ዘለዎ ሕብረተሰብ ዝወጸት ሰሚራ፣ ነዚ መቑሕ ሴራ ድሕሪ መርዓኣ ኣብ ሓጺር እዋን ቁምጣ ስረኣ ወድያ ናብቲ ኣዝያ ትፈትዎ ዓውዲ ኩዕሶ መርበብ ተመሊሳ። በዓል ቤት ሰሚራ ኣቶ ዑስማን እስማዒል ኣቐዲሙ ምስ ሓሙኡ ኣቶ መሓመድ ሳልሕ ቃል ብዝኣተዎ መሰረት ንሓዳስ መርዓቱ ሰሚራ ኣብ ግዜ ሕጽኖታ ናብ ፖቾፊልያ ኣብ ምምላስን ብዛዕባ ንዝሓቱ ወገናት ምኽንያት ኣብ ምፍጣርን ልዑል ኣስተዋጽኦ ከም ዝገበረላ ሰሚራ መሓመድ ሳልሕ ትገልጽ። ቅድሚ ናይ ሰሚራ መርዓ ዝነበሩ ግጥማት ኩዕሶ መርበብ ኩሎም ኣብ ዕለተ ቀዳም እዮም ዝካየዱ ነይሮም። ኣብ ዕለተ መርዓ ሰሚራ በጺሑ ግን እቲ ናይ ጸወታ መዓልቲ ናብ ሰንበት ተቐይሩ። መጻውትን መተዓብይትን ሰሚራ ጋንተአን ምድላው መግቢ ዕለተ ሰንበት መርዓ ሰሚራ መዓልቲ ኣንጻር ሃማደ ጸወታ ይጽበየን ብምንባሩ ኣብ መርዓ መጻውተን ሰሚራ ክውዕላ ኣይከኣላን። እታ ጸወታ ቀዳም ተትኸውን ነይራ ክጻወት ምኸኣልኩ ነይረ ትብል ሰሚራ፣ መሓዙታ ምስኣ ዘይምውዓለን በቲ ሓደ በቲ ካልእ ድማ እቲ ናይ ጸወታ መዓልቲ ናብ ሰንበት ምቕያሩ ክሳብ ሎሚ ከም ዘይወሓጠላ ብምግላጽ። ካብ ምጽዋት ኩዕሶ መርበብ ከሰናኽልዋ ንዝኽእሉ ዝነበሩ ብድሆታት ዝሰገረት ሰሚራ፣ ኣብ መወዳእትኡ ግን ንባህርያዊ ተፈጥሮ ክትሰግሮ ኣይከኣለትን። ድቂ ሓዘት። እታ ዘይትሕለል ሰሚራ ግን ኣጋጢምዋ ንዝነበረ ጥንሲ ግምት ከይሃበት፣ ክሳብ ናይ ኣርባዕተ ወርሒ ዝኸውን ኣብ ስሩዕ ልምምድን ውድድርን ተጸምደት። ኣብ መወዳእታ ግን ጉዳይ ውላድ እናኸበደ ኸደ። በዚ ቢላ ድማ ካብቲ ተፍቅሮን መስዋእቲ ዝኸፈለትሉ ንጥፈታት ኩዕሶ መርበብ ሓንሳብን ንሓዋሩን ተኣለየት። ምሉእ ብምሉእ ፍቕሪ ኩዕሶ መርበብ ዘይወጸላ ሰሚራ ክሳብ እዚ እዋን እዚ ናብ ፖቾፊልያ እናተመላለሰት ጸወታታት ኩዕሶ መርበብ ከም እትዕዘብ እያ ትሕብር። ሰሚራ ኣብዚ እዋን ኣደ ኣርባዕተ ደቂ እያ ኮይና ዘላ። ጓል ጓላ ክትርኢ ዝበቕዐት እውን እያ። ደቂ ኣንስትዮ ኣብ ማሕበራዊ ህይወት ንዘጋጥመን ብድሆታትን ተጽዕኖታትን ሰጊረን ማዕረ ደቂ ተባዕትዮ የሕዋተን ኣብ ዝመረጽኦ ዓውዲ ክነጥፋ እያ ኣብ መወዳእታ ለበዋኣ ኣመሓላሊፋ ሰሚራ። ካልኦት ዜጋታት ኣብ ዕለተ መርዕኦም መርዓቶም ኣብ ትሪቡን ኮፍ ኣቢሎም ዝተጻወቱን ገለ ድማ ስድራ ቤቶም ተጎዲኦሞም እንከለዉ ንስፖርት ቀዳምነት ዝህቡ ኣለዉ ዝብል ወረታት ክንሰምዕ እንከለና ንግረም ኢና። ሰሚራ መሓመድ ሳልሕ ድማ ኣብ እዋን ሕጽኖታ ንሜዳ ወጽያ ዝተጻወተት ናይ ፈለማ ጓል ኣንስተይቲ ከይኮነት ኣይትተርፍን እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።